In 2010 alone, سلام تخطاتلتنا channel كما يكنيكم كما يتخونوا سنة كتكونوا ناي وتر من يوتيو كم وترو لو مدما هذا أزياء قد سارستي نقولنا كم هرنان كان كحنا نزغل كنرينا نسدما قطبنا أفريقيا بفلوي دما نعدنا زمل كاتيو متشم معدناتنا أفريقيا تابنا أفريقاويان نمعرباويان زقل قلو يبزح حبز فيديو زدما قلق هجرات نتأج أنا تنبتن جزاتين شق وانت حيل تاتن زوردن زنبري حيسن ربحان كرجع قصة زفتنا له زلوا مدرخنا بس إحنا زلنا بفلاي أسرع سلستن عباي ناي لوتي ناي ترانسفورميشن عمد كوينا لا بقط أبانا أفريقيا كنت متغلنا سلزي أب أسرع أربعة قلك هابتن زقلت أفا يكون من أفريقيا تباهيلن زلوا هجرات كجر ما خمين سلمنتايكم وخينو دماكن رينا قلنا نعدنا زم الكسر زخونة نعدنا ناي أبير ترازل عندنا أون كنتن كفينا سلزي عند فيديو رخيبا له بزع باون سلزي استفل عليه عرستك الرسل زخنا أغلق يركم سمعوا إذا فيديو زيا very powerful message اللوا مزمزانا أفريقيا أنتي كم زمسل نالبات حماق سمع لنا يبرقص جن كان محرر له سلزي لنا أقدر سحبري تايو سلزي ناي بركينا فاسو كريه ناي مالك كريه ناي نيجر كريه قالوا تقرات كرينا عندكن مرحتنا ساوث أفريقيا ونكزار بوليام أمودة تبني يرتاحنو دينا لا يجبروا سبورت جبرنا زي channel ناتكم حاجز دما أقدر سنة تعلو نابلكو مجمريا سلامنتاينا نزارب زلنا can we listen let's go to here. The World Economic Outlook projections, Niger is poised to become the fastest growing economy in Africa. And its neighbor, Burkina Faso, is not far behind, projected to be the 9th fastest growing economy. من يوم زيوم هجراتياتهم زيوم هجراتياتهم تمالي الوا منقص تغيرو تباهيلو زي تعدنه بأوروبايان قدان صقاماتن وريدوهم زنبر هجراتنا نزارب زلنا نمرحتهم ناتنت كاب زرخبو بفلاي ناي نيجر توسيكا كباب 6 عمد غيرو مالو ابز 6 عمد جن ابز تحت درجه ناي دخنت تنبر زلا هجريا كله تزبع الكتريك يبلو زخونه صقاتات يبلو السجن التحجر ابكرسا اتزبلصن زخبرن معدنا زلو هجر كنسا كاب صقاتاتا تحسيموا بحماق نختنبر استفردت هجريا now people this is one of the beautiful the statistics three was لهم كاب ناي international monetary fund business outlook بحالويكا نزمت زلو عمت قطبا ناي هجرات كما يكمثل كم زخل سلازي كاب افريكا قداميتي كاب عالم دما مبراب اي زغلت في عبيد كجبر زغل قطبا ناي افريكا مني تباهيل له نيجر ورح شوعات تيم علوا منقص جيروم زي تعدنا مفرره كاب امريكان كاب بفلاي دما كاب فرنسا بزح تقطن مفررهن زقاطمهم زنبريو كمي جيروم علوا منقص جيروم مبراب عاي زغلت في ايكونوميك خونو خيلهم زبل حتو نقولنا كلنا خنحطو نخل حتيو سلمتاي كم زكون كيلو كعبي زبقس تمال علوا جيركاس كمي جيركاس زغلت في زغلت في قطبا عبي زبل زلخا منقصنا يتهاجر يكونن منقصنا يتهاجر تيلو حساوي مبلناه international monetary fund يزبل زلو زخا معرباو تكاليو سلازم معرباو تكال انت الربح معرب كزارب يكلني حق الناس اللي زلو طراي منالبات كغدل يزغل مر نيجر اصبيقو خገልጽ አላ ዝኽል ምክንያት የብሉን ምክንያቱ መግብን ኸያቱ ካል ጸገማት ንኸጋጥሞም እቲ ዕልዋ ገይሩ ዘሎ መንግስቲ ወይካት ወታደራዊ ሓይሊ ንሱ ንኽለምስ ዘይፈተንዎን ዘይገበርዎን ዘይተዛረበዎን የለን ስለዚ አንጻር ረብሖም ክዛረበ ይኩልን እዮም ካብ ምንታይ ዝመጸዳዩ ዝንዝብል ድማ ሕጂ ሓደ በሓደ እናመለስና ይኽን ከይዲና ንውሕ ዝበለት እንተናስሎ ዘለዎ but first is can I Niger نبين رأيه what happened use in exchange for the country's resources. እዝትናይ ቀደም መራሒ ዝነበረ እዩ እዚ ድማ ሓደ ካብቶም መጋበርያ ናይ ፈረንሳ ዝነበረ ናብ ስልጣን ንኽመልስዎ ድማ ዘይገበርዎን ዘይገብርዎ ዘለውን የለን ስለዚ ንዘበናት ካብ መራሒ ናብ መራሒ እናተሰጋገረ ክኸይድ ከሎ ኩላቶም ቶም መራሕቲ ንረብሓ ናይ ኣፍሪቃ ንረብሓ ናይ ፈረንሳ እምበር ንረብሓ ናይ ሃገራቶም ዘይሰርሑ እዮም ነይሮም ነዚ ዓልዮም ድማ እንታይ ይገብሩ ኣለዉ ሕጂ While the rest of the country languished in different kind of troubles. It is for this reason Mr. Bazoum was ሓደ ካብቲን ሙሉእ ኣፍሪቃ ዝዛረብ ዘሎ ድማ ከምዚኣቶም ዝኣመሰሉ ዘረባ Niger is now one of the biggest, the fastest growing economy. እዚ ትሪእዎ ዘለኹም ጁልየስ መለማ ይበሃል ሓደ ካብቶም ኣገደስቲ ወይ ከዓ ቀልጢፎም ዝዓብዩ ዘለዉ ፖለቲካውያን ውድባት ወይ ከዓ ፓርቲስ ኣብ ሳውት ኣፍሪካ ዝመርሕ freedom fighters ወይ ከዓ economic freedom fighters EFF ዝበሃል ፓርቲ ዝመርሕ እዩ በተደጋጋሚ ሳውት ኣፍሪካ ወይ ደቡብ ኣፍሪካ ብዙሕ ፀጋታት ዘለዋ እንትኾነ በቲ ቅድሚ ሕጂ ብኣፓርታይድ ፈላሊኻ ምግዛእ
ብድሕሪት መጸድማት ቁጠባ መብዛሕቱ በቶም ጻዓዱ ስለዝውነን እቶም ጸለምቲ ካብ ጸጋታቶም ተጠቀምቲ ክኾኑ ይከኣሉን ኢሉ ዝምጉት ጥራይ ዘይኮነ ሕጂ ድማ ኒጀር ዕልዋ መንግስቲ ገይራ ኣብ ውሽጢ ሓፂር ኣዋርሕ ኣብ ዝመጽእ ዘሎ ዓመት እቲ ዝቐልጠፈ ኢኮኖሚክ ግሮውስ ክትገብር ትኽእል ሃገር ዝብል ሓበሬታ ክመጽእ ከሎ ሾክ ዌይቭስ ናብቶም መራሕቲ ናይ ኣፍሪካ ከም ዘምጽእን ብፍላይ ድማ በዓል ጁልየስ መሌማ ነዚ ኩነታት እዚ ብሰፊሑ ክጥቀምሉ ከም ዝኽእሉ ምርዳእን ምግንዛብን የድሊ እስከ ቁርብ ተለይ ንስማዕ what's happening here arrested and is yet to be charged for high treason. Now France has began seeing the immediate effects of this coup. Niger's greatest treasure lies underground. Uranium is the most important commodity in the Sahel state. France, the former colonial power in Niger, is in a particularly tight spot. Around 2/3 of its electricity comes from nuclear power plants powered by uranium sourced in Niger. It also exports electricity to other countries in Europe that have no nuclear plants of their own. When the junta took power, they ordered a halt to uranium exports and later gave the French envoy 48 hours to leave. So እንታይ እቲ ኒ ፈረንሳ ወይ ንኤውሮጳውን ኤውሮጳ ሾክ ዌይቭስ ወይ ከዓ ናይ ስምባደ ተብተብ ዝፈጠረሎም እንታይ እሱ ድማ እንታይ ገይሮም ፈረንሳ ኣብ ዓለም ገለ ካብተን ብፍላይ በኤውሮጳ ድማ ከባቢ 70% ጸዓት ናታ ኒኩለራዊ ጸዓት እዩ ካብ ኒኩለር ዝመጽእ ኤነርጂ ወይ ከዓ ኤሌክትሪሲቲ ዘለዎም እዚ ክኸውን ዝኽኣለ ድማ ስለምንታይ እዩ ኦፍ ኮርስ ኣብቲ ሚድያ ናቶም ተሰሚዕኩም ካብ ካናዳ ዩሬኒየም ነምጽእ ካብ ካልኦት ሃገራት ብላብላ እዮም ዝብሉ እዚ ዲሶል ሓሶት ክኸውን ዝኽእል ምክንያቱ እቲ ዝዓበየ ክፋል ናይቲ ዩሬኒየም ካብ ኣፍሪካ ካብ ኒጀር ከምኡውን ካብ ጋቦን ካልኦት ሃገራትን ካብኦም እዩ ዝመጽእ እቲ ቀንዲ ጥረ ነገር ዝኾነ ናይ ዩሬኒየም ዕደና ቦታ ወይ ከዓ ማዕድን የብላን ኣብ ሃገራ ካብዚ ኩሉ ወሲዳ ብክንደይ ከም ተወስዶ ጽሪሕና ኸሪአኩም ሾክ ክገብረልኩም እዩ ወሲዳ ኣብቲ ሃገራት ተጠቂማ ንህዝባ 100% ኤሌክትሪክ ትጥቀም ጥራይ ዘይኮነሲ ኤሌክትሪክ ኤክስፖርት ትገብር ንዓዲ እንግሊዝ ገለ ክፋል ትባን ካልኦት ሃገራት ይባ ቢልዮንስ እቱ ንኒጀር ከናይ ዝኩሉ ዝሃቦም ክንደይ ከፍልዎም ለስና ክስምብዱ ይኹን From the orders of the French President Emmanuel Macron, ambassador despite the materials, despite the little tolerance in Niger. Niger junta has noted the price exploitation of uranium by France. In 2010 alone, Niger exported uranium worth 3.5 billion euros to France, but received only 459 million euros. ኣብ 2010 ጥራይ እንተወሲድካ ከባቢ 3.5 ቢልዮን ዝትመን ዩሬኒየም ጥረ ነገር ናይ ዩሬኒየም ንፈረንሳ ሂባታ ንፈረንሳ ሰዲዳ ማለት እዩ ተሸይጡ ማለት ሃገር ስለዝኾነ ሸይጣትላ ትብል ክንደይ ገንዘብ ግን ከፊሎም ላ 450 ሚሊዮን 1 ቢልዮን ከማን ይበጽሕኒ ማለት ፍርቅ ዘይኮነ ስርብዕ ከማን ክትብሎ ትኽእል ኢኻ እቲ 450 ሚሊዮን ካብ ብዙሕ ገንዘብ ክመሰልና ኸል እዚ ገንዘብ እዚ እውን በትሕጊ ናይ ኣገዛዝኣ ናይ ፈረንሳ ትገብሮ ዘላ እዚ ገንዘብ እዚ ኣብ ባንክ ናይ ኒጀር ኣይኮነን ዝቕመጥ ኣብ ባንክ ናይ ፈረንሳ እዩ ምክንያቱ እቲ ሰንትራል ባንክ ናይ ነፍሲ ወከፍ ሃገር ናይ ኒጀር ናይ ማሊ ናይ ገለ ዝነበራ ኩለን ሃገራት ኣብ ፈረንሳ ማኔጅ ትገብሮ ብምንታይ ባጤራ ናይ ፍሬንች ፍራንካ ዝበሃል ባዕሎም ፕሪንት ዝገብርዎ ፕሪንተር ናቱ ዘለዎም ንባዕሎም ዘይጥቀምሉ እቲ ፍራንካ እቲ ኣብ ፈረንሳ ክትገዝኣሉ ትኽእልኒ ኢኻ ምክንያቱ ፈረንሳ ሃገር ዩሮ ስለ ዝኾነት ስለዚ ከምዚ ዝተራእዩ ዘይፍለጥ ምዝመዛ እዚ ምስ ኣጋጠሞም ካብዚ ምስ ኣለይዎም ካብ ኒጀር ምስ ሰጎጎዎም ፈረንሳ ማክሮን ዝሕዞን ዝጭብጦን እዩ ጠፊዎ ነይሩ ክሳብ ሕጂ እውን ካብቲ ክራይሲስ እቲ ፈረንሳ ክትወፅእ ኣይትወፅን ካላርስቲ ክኸውን ምክንያቱ ዓበይቲ ካምፓኒታት ናይ ፈረንሳ እታ ዓበይቲ ካምፓኒ ኣሪቫ እያ ትበሃል እንታይ እያ ትገብር ተልካ እዚ ማዕድናት ካብ ኣፍሪካ ወሲዳ ናብተን ካልኦት ሃገራት ብምሻጥ እያ እቲ ዝለዓለ ኮርፖሬሽን እዩ ብዙሓት ኣሽሓት ህዝቢ ናይ ፈረንሳ ዝሰርሓላን ነቲ ሃብቲ ናይ ፈረንሳ ዓብይ ቦታ ዘለዋን እያ ኢማጅን ብጀካት ናይ ፋሽን ኢንዱስትሪ ኣብ ፈረንሳ ዓብ ካምፓኒ ብዓለም ደረጃ ናይ ፈረንሳ ስለ ዘይቅመጥ እዚ ክትብሎ ትኽእል ካምፓኒ የለን ዳርጋ ብፍላይ ኣብ ቴክኖሎጂ የለውን ኣብ ፋርማ ሓደ ክልተ ፋርማ ሳንቶ ገለገለ ፋርማ ካምፓኒ ክህልዎም ክእል ብዓብዩ ግን እቲ ቁጠባ ናይ ፈረንሳ ብምዝመዛ ናይ ኣፍሪካ ቀዳማይ ደረጃ ኣብ በፅሒ ዘሎ ናይ ቀደም ናይ 2008 ዲገለ ፕሬዚደንት ናቶም ዝነበረ ጃክ ቺራክ ኢሉ እዚ ምዝመዛ ናይ ኣፍሪካ ጠጠው እንተቢላ ፈረንሳ ብቐጥታ ናብ ሳልሳይ ዓለም ክትወርድ ከም ትኽእል ተዛሪቡ ነይሩ ዘረባ እዚ ድማ on record ኣሎ ብኢንተርኔት ደሊኹም ክትረብዎ ትኽእሉ now let's go back እንታይ ገይሮሞም እዚ ልሰይ ከድና ክንርኢና እቲ ኩነታት ናበይ ከም ዝኸይድ Niger decided not to export uranium to France. It will have dramatic consequences for France but little impact on the Nigerian economy, as some 90% of Niger's population has no electricity.
Some reports now have it that Niger, a significant player in the global uranium market, recently took the bold step of raising the price of uranium from 0.80 euros per kilogram to 200 euros per kilogram. The price increase has serious implications for Niger's economy, international relations, and the global uranium market. The glaring discrepancy in the pricing of Niger's uranium compared to that of Canada is not just an economic issue, it's a stark reflection of global inequities and the remnants of colonial-era imbalances. Selling uranium at a mere 0.8 euros per kilogram while እንታዩ እዚ ነዚ ቅልጡፍ ቁጠባዊ ምዕባለ ናይ ኒጀር ምክንያት ኮይኑ ዘሎ ንዝብል ድማ ካላ ርስቲ ይኮነን ንሱ ደኣ ቀደም ኒጀር ፀጋታት ናታ ካብ መሬት ኣውፅያ ንፈረንሳ ክትባ ከላ ን1 ኪሎግራም ናይ ዩሬኒየም ብክንደይ ትሸጠላ ነይራ መሲልኩም ከይትስምብዱ ተረጋጉ ብ80 ሳንቲም ዩሮ ን1 ኪሎግራም ትሸጣ ነይራ ፈረንሳ ተመሳሳሊ 1 ኪሎግራም ናይ ዩሬኒየም ካብ ካናዳ ክትገዝኦ ከለካ ብክንደይ ትገዝኦ ነይራ መሲልኩም ብ200 ዩሮ ኢማጂን 1 ዩሮ ናብ 200 ዩሮ 1 ዩሮ ከመን ኣይኮነን 80 ሳንቲም ናብ 200 ዩሮ ሕጂ ኒጀር ነቲ ኩነታት ተጠው መሰበለቶ ንፈረንሳ ኤምባሲኩም ተقليلكم ውጹ ቶም ካምፓኒታት ድማ ውጹ ምስበልዎም እቲ ዩሬኒየም ናቶም ብጣዕሚ ተደላይ ማዕድን ስለ ዝኾነ መበልሻት ሸይቲ ዲያ ገለ ዝዓበየት ኣፍራይት ናይዚ ፀጋ ውንያ ናይዚ ማዕድን እዚ ነቲ ዋጋ ካብ 80 ሳንቲም ናብ 200 ዩሮ ኣደይባቶ መንዳይ ክገዝኣላ ተልኩም ካ እንድሕሪ ኣሜሪካ ኣይገዝእን እንድሕሪ ኢላ ኣሜሪካ ኢንፋክት ክትስምብዱ ኣሜሪካ ዩሬኒየም ካበይ ትገዝኣላ መሲልኩም ካብ ራሻ ነዛ ብእገዳ ብኩሉ ዓፅያታላ ትበሃል ዳላ ራሻ ዩራኒየም ግን ካብ ዩራኒየምን ካልኦት ኮምፖነንትስ ናቱን ካብ ራሻ ይገዝኦም ኣሜሪካ ንረብሖም እገዳ ዝበሃል ስለ ዘየለናቶም ንኻልኦት ከይትሸጡና በሉ ንሳቶም ካብ ራሻ ይገዙ ስለዚ እዚ ዩሬኒየም እዚ 200 ንኪሎግራም ካብ 80 ሳንቲም ናብ 200 ዩሮ ኢማጂን ክንደምንታይ ረብሓ ክረኽቡ ከም ዝኽእሉ ብከምዚ ዋጋ እንተሸይጦሞ ስለዚ that's why እዚ ጥራይ ግን ኣይኮነን ነዳዲ ኣለዋ ውሽጣ ወርቂ ኣለዋ ውሽጣ ካምፓኒታት ናይ ቻይና ድማ ኣትየን ኣለዋ ቡ ስለዚ ነዚ ዩራኒየም እዚ ፈረንሳይ ገዝኦን እንድሕሪ ኢላ ቀጥታ ክገዝኦ ዝኽእላ ሃገራት ተሰሪዐን ብዙሓት እየን ነዚ ንኸይትገብር ድማ ኣብዚ ንኸይትበፅሕ ብኩሉ ዕፅዋ ገይሮም ክቐትልዋ ዝፍትኑ ነይሮም ኣብ ልዕሊ እቲ ናይ ፀጋታት ናይ ማዕድናት ጥራይ ኣሜሪካ ዓብይ ናይ ወታደራዊ መደበር ናይ ድሮንስ ኣለዋ እንታይ ክገብር ኣብቲ ቦታ ዘሎ እንድሕሪ ኢልኩም ድማ ነቲ ሳሒል ዝበሃል ሃገራት ናይ ኣፍሪካ ዲስታቢላይዝ ርጉእነት ንኸይረክብ ምክንያቱ ርጉእነት ተረኺቦም ንረብሖም ክሰርሑ እዮም ንረብሖም ተሰሪሖም ረብሓ መን ክጎድል እዩ ኦፍ ኮርስ ረብሓ ናይ ምዕራባውያን ክጎድል እዩ ስለዚ እዚ እቲ ምስጢር ድማ ንእሽተይ ንስማዕ ናብተን ካልኦት ሃገራት ክሰግር ኢና Canadian uranium fetched a staggering 200 euros per kilogram is an injustice that cannot be overstated. For years, Niger, a nation rich in this valuable resource, has been trapped in an economic straitjacket, receiving only a fraction of ኣብ ዓለም ካብ ዝንላዓለ ስርቂ ሪኢኹም ዶ ትፈልጡ ምክንያቱ ተመሳሳሊ ፀጋ ዘለዋ ካናዳ ተመሳሳሊ ማዕድን እዩ ብተመሳሳሊ ቴክኖሎጂ ዝወፅእ 200 ን1 ኪሎግራም ክሸይጥ ከላ ሓንቲ ሃገር ኣፍሪካ ግን ብ80 ሳንቲም ክሸጡላ ከሎ እኖ ወንደር ካተገምጢሎም ኣፍሪካ እንተኮይና ዘይማዕበለት ስለምንታይ ድኻ ኮይና ዛ ኮንቲነንት እናበልካኻ ይዝረብ ንሳቶም ከምኡ ምባሎም ንረብሖም ስለ ዝጠቕሞም ፅቡቅ እዩ እቲ ኣፍሪካዊ ምስኣቶም ተሓዊሱ ከምኡ ክብል ከሎን ኣፍሪካ ንኸይትቕየር ክሰርሕ ከሎን ግን ናይ ብሓቂ ይሕዝነካ እዚ ድማ ብሬን ዋሽንግ ንሓንጎል ሰብ ሓፂቦሞ ስለ ዝኾኑ ከምቲ ናቶም ንሳቶም ንስለ ረብሖም ክዛረቡ ከለዉ ወላ ሓንቲ ረብሓ ዘይብሉ ሰብ ሓንቲ ስራሕ ስለ ዘላቶ ኣብ ካናዳ ዓብይ ለምሶም ተሓዊሱ ክዛረብ ከሎ ግን ንቅሓ ዘድልዩ ኣፍሪካዊ ክነቅሕ እንድሕሪ ክኢሉ ኣፍሪካዊ መራሕቲ ንቅሓ ስለ ዘይብሎም ጥራይ ኣይኮኑ ነዚ ንክገብሩ እውን ሽግር ኣለዎም እዩ ነዚ ዓይነት ስጉምቲ ተወሲድካ ወይ ክቐትሉ ካለዎም ወይ ከጥፍኡ ካለዎም now listen ንሽተይ ክንሰሚዕና then we will move to another country. What its uranium is genuinely worth on the global market. This gross undervaluation has not only robbed the country of potential revenue but has also indirectly hindered its development and prosperity. Such a vast price gap means that for every kilogram of uranium sold, Niger was losing out on 199.2 euros, funds that could have been invested in infrastructure, education, healthcare, and other critical sectors. France's role in this cannot be understated. ስለዚ እዚ ገንዘብ እዚ ብቢልዮንስ ክትመን ዝኽእል መክሰብ ዘለዎ ቫልዩ ሪሶርስ እዚ ገንዘብ እዚ ብቐጥታ ቀዳማይ ፈረንሳ ወላ ንሽተይ ክፋል ገንዘብ እውን ኣይትብንያ ከም ናይ ፈረንሳ ዓይነት ምዝመዛ ዘሎ ሃገር እውን የለን ስለዚ ሕጂ ኣብ ዕዳጋ ሸይጦም ነዚ ገንዘብ ክረኽብዎ ከለዉ
كساب كندي لوط ولا داغا درجه زلو تدشيتم ولا ب150 تشيتم ولا ب100 تشيتم ما تجنزب قلنا بون تمتيو كنا منتاي قطباو لوطي اب تحت قرصناتهم كغبرو خم زخلو اف كورس نابون خيبصحو بزح مسناخلات كغاطمم مخانو فلوتيو اجداتات امريكا صنع اجدا غيرهم لمالو يوروبا كمو مخنياتو صغاتات كخطقم سلازي تخل اجدا خصمو خلهم تمساسالي اب ኤርትራ ድማ ክንርኢና ጽንሕልና ማለት እዩ ሕጂ ኔክስት እስከንርኢ ኣብቲ ብዛዕባ እዚ ድማ እዮም ኣማሪሮም መራሕቲ ናይ ኣፍሪካ ዝዛረቡ ዘለዉ እዚ ድማ ይትዘፍርሖም ዘሎ This is what Julius Malema said. Look at what they do in Niger. They take over through a revolutionary coup, remove the French puppets, remove the French, and then increase the price of uranium by huge percentages because France was stealing it and buying it with low amounts of money. Then the boys come and say, no ways, you're going to pay market price. As a result, in less than a year, because of political decisiveness, that's what politics can do. In less than a year. ፖለቲከኛታት ትክክለኛ ስጉምቲ እንድሕር ወሲዶም ኣብ ውሽጢ ሓደ ሃገር ንሓንቲ ኣብ ናይ ድኽነት ዓንኬል ጥራይ ትጥቀስ ዝነበረት ሃገር ብዝቐልጠፈ ክምዕብል ዝኽእል ኢኮኖሚ ዝብል ዛንታናታ ክትቅይር ከም ትኽእል እዚ ድማ እዩ እዚ ክግበር ግን ብርቱዕ ዝኾነ ውሳነ ከም ዘድልን እሱ ጥራይ ግራ ኣይኮነን ምውሳን ናይ ሓንቲ መዓልቲ ናይ ሓንቲ ደቂቕ ናይ ሓንቲ ሰዓት ስራሕ ክኸውን ይኽእል እዩ ነቲ ውሳነኻ ኣጽኒዕካ ሒዝካ ክትምክተሉን ክሰርሓሉን ተርኺልካ ማዓት መሰናኽላት ከጋጥሞም ምዃኑ ፍሉጥ እዩ እቲ ዘሎ ሲስተም ሃገራት ኣፍሪካ ካብቲ ዘለዎን ሽግር ንኽወፃ ዘይደሊ ሲስተም እዩ ስለምንታይ ሃገራት ኣፍሪካ ፀጋታት ሙሉእ ብሙሉእ ክጥቀማ እንተጀሚረን መን ከም ዝኸስር ፅቡቅ ጌሮም ስለ ዝፈልጡ እዚ ጥራይ ግን ኣይኮነን ብዙሕ ማዕድናት እዩ ዘለዎ ኣፍሪካ ጉዳያ ናብ ነፍሳ ኮንትሮል ክሳብ ዘይገበረት ካብቲ ዓዘቕቲ ክትወፃ ይትኽእልና now let's continue to this one than the 6th fastest growing economy in Africa by 2024. It may seem impossible, but it is very possible. The world watched in awe as Niger made daring and unprecedented moves to reclaim its economic sovereignty. Ejecting France and its influence from the nation's affairs marked a turning point in Niger's. So, zina Niger konkalo, now listen to Mali de Manre. Mali kantaya gatimo. Oh, Mali. Remember Mali? Here's Mali, a map of Mali, beautiful place. I know some of our brothers don't know where this is, so we can understand. Africa is a big continent. Okay, we have like 54 countries. It's a big continent. Different cultures, different tradition, different people, lots of things. If you've never been to Africa, I encourage you to come and visit, come have a look. You will love it. From Ghana to Tanzania, from Morocco to South Africa. Lovely place to be. Okay, so what happened in Mali? Mali has just signed a contract. Guess with who? With Russia. About developing a refinery of gold for production. So Mali has signed a contract with Russia for producing gold. Mali has lots of gold. And unfortunately, for many, many years, like many other African countries, Mali will take gold and whatever product it is, they will send overseas or they will send to Europe or any other country. That's where they're going to work on the product, impoverishing the people in the country. Now, Russia is willing to come to Mali and construct a refinery with Mali in order to produce gold for the Malian people. Congratulations! Yay! So, comes to three words Mali de Malik, ከም ካልኦት ሃገራት ኣፍሪካ ብዙሕ ፀጋታት ዘለዋ ሃገር እያ እዚ ፀጋናታ ድማ ኣበይ ዝኸውን ዘሎ ሕጂ ወርቂ ዘለዋ እዚ ሃገር እዚኣ እዚ ወርቂ እዚ ድማ ንዘበናት ብካልኦት ሃገራት ዝምዝመዝ ዝነበረ ኦፍ ኮርስ ካልኦት ሃገራት ክንብል ኣይንኽእልና ፈረንሳይ ነይራ እውን ሓንቲ ካብተን መዝማዚት ሃገራት ኣብቲ ሃገር እቲ ዝነበረት እውን እያ ስለዚ ወርቂ ናቶም ምስ መን ተሰማሚዖም ኣለዎም ምስ ራሻ ውሽጦም ወርቂ ኣለዎም ነዳዲ ኣለዎም ጋዝ ኣለዎም ኩሉ ፀጋታት ኣለዎም ስለዚ ክመፁኻ ከለዉ ንዘይብሎም ክሰርቁኻ ኣይኮኑን ኣውፅኦም ፌር ዝኾነ ትሬድ ክገብሩ ስለምንታይ ኣፍሪካ እንታይ ዓይነት ተመክሮ ምስ ኤውሮጳ ጌራ ካብዘላ ይፈልጡ እዮም ቻይና ክመፁ ከለዉ ኤግዛክትሊ ከም እዮም ክመፁ ከለዉ ክሰርሑን እዮም ዝመፁ ከምዚኣቶም ሰሪቆም ቀደም ገዚኦም ካ ነይሮም ብጥሩሕ ይወስድዎ ነይሮም መሬቶም ዝወስድዎ ዝነበሩ ድሓር ድማ ምስ ከዱ ከም ናቶም መሬት ዝወስድዎ ዝነበሩ ከም ኤውሮጳውያን ኣይኮኑን ወይ ከም ኣሜሪካ ኣይኮኑን እዚኣቶም ሃገራት እዚኣቶም እንካን ሃባን ኢሎም ክነግዱ እዮም ዝፍትኑ ገለ እንተገይሮም ድማ መን ክኸሶም ቀዳማይ ወላ 100 ትክክለኛ ስራሕ እናሰርሑ ከለዉ ቀዳማይ ዝኸሶም ኣሜሪካን ኤውሮጳን እዮም ስለምንታይ ኣብዚ ኣህጉር ናይ ኣፍሪካ ክመፁ ስለ ዘይደልይዎም እዚ ሕጂ ሓደ ካብቲ ስምባደ ንፈረንሳን ኤውሮጳን ከምኡ ንኣሜሪካ ዝፈጥር ዘሎ እዩ ራሻ ተፀልዋ መፅያ ቦታ ናይ ዕደና ክትወስድ ከላ ማለት what this is so we can understand. Africa is a big continent. Okay, we have like 54 countries. It's a big continent. Different cultures, different tradition, different people, lots of things. If you've never been to Africa, I encourage you to come and visit, come have a look. You will love it. From Ghana to Tanzania, from Morocco to South Africa. Lovely place to be. Okay, so what happened in Mali? Mali has just signed a contract. Guess with who? With Russia. About developing a refinery of gold for production.
So Mali has signed a contract with the government, has officially entered into an agreement with Russia. Agreement with Russia unveiling plans for a state-of-the-art gold refinery projects to be established in the Malian. So ሕጂ ኣብዚ ወርቂ ንኸውፅእ ጥራይ ኮነትን ራሻ ትመፅእ ዘላ እቲ ወርቂ ኣብ ኣፍሪካ ንክፃረውን value added product ንኽገብሩ እዚ ድማ እቲ ዕብየት ከምፅእ Capital Bamako. The deal, which spans 4 years, includes the construction of a refinery capable of producing a substantial 200 tons of gold annually. Congratulations, Malian. Fellas, let me put it this way. I'm going to break it very easily for you guys, okay, so you can understand. Mali, like Burkina Faso and Niger, were tired of their president because president seemed to be working for his own interest and for the interest of foreign nations. Yes, Malian people were very impoverished while the countries had so much gold, and the gold obviously was sent to other countries. Now the Malians have chosen to create their own refinery. Many years before that, the gold was exported to France and many other European countries. That's where the gold will be refined and produced for consumption. Now, what does that do? When you go and create a refinery in another country, the host country where you get the mineral from is impoverished, because a refinery in Mali means more jobs for Malians. It means more expertise for Malians. It means knowledge for Malians. It means creating growing an economy in Mali. And that's one of the biggest deals with many African countries, whether it's Cameroon or Gabon. These countries have a lot of timber. They have a lot of wood, a lot of trees, but they have to take the trees and send it to Europe. That's where the trees are going to be refined. Is that acceptable? It's not. So እንታይ እቲ ሓደ ካብቲ ናይ ኣፍሪካ ብማዕድናት ከምዚ ሓልፈላ ዝገብረላ ዘሎ ማዕድናት ኣዝዩ ትሑት ዋጉ ተረዲኹም ኣለኹም ወላ እዚ ዩሬኒየም ሕጂ ብ200 ኪሎግራም ትሸጠላ ኢልና ኣለና እዚ ጥረ ነገር እዩ ባሊናቱን ተወሲኽካሉ ንኣብነት ኣብ ወርቂ ማለት እዩ እቲ ኦር ጎልድ ኦር ዝብሎ እቲ ሎው ቫልዩ እንድሕር ትሸድድ ከለኻ ትረኽቦ ኣታውን በዓልካ ፕሮሰስ ጌርካ ገለ ነገር ደረጃ ማኒፋክቸር እንድሕር ጌርካሉ ቫሊናቱ ተወሲኽካዮ ምክንያቱ ኤርትራ ንኣብነት ትሸጦ ዘላ ወርቂ ካብ ብሻን እስኻ ካብ እንዳ ወርቂ ኸይድካ ትገዞ ዘለኻ ንሓደ ኣይኮነን እቲ ፕሮሰስ ምስ ኮነ እዩ ኢንፋክት እቲ ወርቂ ሓፂን ኣለኩም እቲ ሓፂን ዝመስል ወርቂ ተኣኪቡ ዘሎ ማለት እዩ ንሱ ዋጉን እቲ ናይ እዝኒ ናይ ኩትሻ ምስ ተሰርሐት ቫልዩ ሓድሽ ፎርም ወሰኸ ዘሎ ዋጋን ይፈላለዩ ናይቲ ዲዛይን ናይቲ ማኒፋክቸሪንግ ዋጋ እናወሰኸ ስለዝኸይ ስለዚ መጠን እቲ ናትካ ማኒፋክቸሪንግ ወይ ከዓ ኣፍራይነት ናበዝሐ ዝኸደ መጠኑ እዩ ሃብቲ ዝመፅእ እምበር ፀጋ መሬትካ ስለ ዘለካ ጥራይ ብፀጋ ክሓልፈልካ ኣይክእልኒ እዩ ስለዚ ኣፍሪካ ትደፍኣሉ ዘለዋ ብዙሕ ክሰርሓሉ ዘለዋ እቲ ማዕድን ወፅዩ ኣብ ዓዶም ማኒፋክቸርድ ኮይኑ ኣብ ገለ ደረጃ ናይ ቫልዩ ምስ በፅሐ ወይ ከዓ ገለ ደረጃ ምስ በፅሐ እዩ ክሽየጥ ዘለዎ እዚ ድማ እዩ ሃብቲ ክፈጥር ዝኽእል ምክንያቱ ፋብሪካታት ስለ ዘድልየካ ንዑ ንክትገብር ፋብሪካታት ድማ ሰብ ይቆፅር ሰባት ስራሕ ይረኽቡ ብከምዚ እቲ ኢኮኖሚ ናይ ሓደ ሃገር ክዓቢ ዝኽእል እስኪ ክምለሳ ኢና እዚኣ ምናልባት next we will go to him give me a sec እስከዚያ ክምለስ ኢና ሳብ ሓንቲ ቪድዮ ዝቐርበ ልኩም And at the end of the day, they have to order furniture coming from Dubai. You believe that? You have all the timber in the world. You have all the stuff that you need, the woods, the forest. But your timber goes to Europe and Dubai. And Dubai creates the furniture that you purchase at a level of thousands of dollars. I mean, is that stupid or is that anything different? I don't know. You tell me. Now, the problem of many African countries, whether they produce gold or diamonds or lithium, oil, or any other thing, they do not have refineries where they can, actually finish their product and export. Investors come into these countries, they take the raw material to whichever country they take it to. So, comes to reward it's a very, very important manufacturing. Where a French puppet is replaced by another French puppet, we must not support such nonsense. Like it happened in Guinea. Haji, Hanti Kenrina Salseti, Ziadamana, Burkina Faso. In Burkina Faso, Captain Ibrahim Traoré holds significant authority, and his commands are to be followed. However, he is not using his power for personal gain. Instead, he is committed to working for the people of Burkina Faso and implementing radical reforms to reshape the country. Since its independence, Burkina Faso has been exploited by its former colonial master and other Western countries. Captain Ibrahim Traoré, inspired by his role model Thomas Sankara, has launched a major initiative to regain control of the country's resources. Recently, Captain Ibrahim Traoré So exactly ተመሳሳሊ ጉዕዞ ድማ ብኢብራሂም ትራውሬ ካለ ካብቶም ኣልዋጌሮም ነቲ ስልጣን ናይ ቡርኪና ፋሶ ዝተቐበለ እዩ ኣብዚ እዋን እዚ ድማ ብብዙሓት መንእሰያት ኣፍሪካ ዓብዪ ኣቓልቦ ዝረክብ ዘሎን ናዳ ዝረክብ ዘሎን እዩ ንሱ ድማ እንታይ ገይሩ ነቲ ዕደናት ናይ ወርቂ ዝነበሮም ብዘይ ሓላፍነታውያን ትካላት ምዝመዛ ዝግበር ዝነበረ ኩሉ ትዑላትናቶም ካንስል ብምግባር ሃብትናትና እቶም ንዓና ወኪሎም ምሳኹም ውዑል ዝገበሩ ንረብሓና ዝሰርሑ ይኮኑን እዚ ኸ እንታይ እዩ መብዛሕትኡ ግዜ እቶም መራሕቲ ኣብዘን ሃገራት እዚአን ዝነበሩ ናይ ፈረንሳ ካምፓኒታት እየን እንታይ እዮም ዝገብሩ ብትክክል ንረብሓ ናይቲ ህዝቢ ይኮኑን ዝሰማምዑ እንታይ ደኣ በንፃሩ ነቲ መራሒ
اب جبو ገንዘብ ከም ዝኣቱ ገይሮም ኣክንዲ ብ200 ዝሸጥ ዩራኒየም ብክንደይ ከም ዝሸጥ ገይሮም ብ80 ሳንቲም ስለዚ እቲ ካብቲ 80 ሳንቲም ዝመጽእ ገንዘብ እውን ብሙሉእ እቲ ገንዘብ ናብታ ሃገር ኣይመጽእን ነይሩ እንታይዳ ኣብ ባንክታት ናይ ፈረንሳይ ጠጠው ዝብል ስለዚ ከምዚ ዓይነት ስምምዓ ስለ ዝነበሮም ከምቲ ናይ ኒጀር ተኽሊልኩም ውፅኡ ዝበሎም ነቶም ካምፓኒ ነቶም ኤምባሲ ናይ ፈረንሳን ቡርኪና ፋሶ ተመሳሳለ ስጉምቲ ማሊ ተመሳሳለ ስጉምቲ ማሊ ኢንፋክት ኢቭን ነቲ ቋንቋ ናይ ፍሬንች ከነጥፎ ኢና ኢሎም እንግሊሽ ኣብ ቤት ትምህርታት ጀሚሮም ኣለዉ ስለዚ እቲ ኣካይዳ ከም ትሪእዎ ዘለኹም ስቴፕ ባይ ስቴፕ ንኤውሮጳ ነቲ ምዝመዛ ናይ ኤውሮጳ ዝኣሉ ዘሎ ኩነታት እዩ ኣይ ቲንክ ኣብዚ እዋን እዚ ቀሊል ግን ኣይኮነን ንኣብነት ነዚ ኢብራሂም ትራውረ ዝበሃል ፈተና ቅትለት ክንደይ ግዜ ገይሮም ኣለዉ ነቶም ካልኦት እውን ነቶም ዕልዋ ዝገብሩ ዘለዉ ጀነራላትን ነቶም ወታደራትን ንዓታቶም ንኽኣልዩ መጀመርያ ሽሞም ንምኽፋእ ንስርቂ ኢሎም ዝመፁ ምዃኖም ገለመለ እዮም ካምፓይን ዝገብሩ ዘለዉ ሰራቂ ዝኾነ መንግስቲ ናይ ዲሞክራሲያዊ መንግስቲ ክመልስ ኢና እዮም ዝብሉ ሳቶም እታ ዲሞክራሲ ከም ዝበልክኹም ኩሉ ግዜ ንመስረቂ ዝጥቀሙላ ሽም ስለ ዝኾኑ ዲሞክራሲ ተኮይኑ ዘይትፈትዎ መራሒ እንተመፅኡ ቀልጢፍካ ክትኣልዮ ትኽእል ኢኻ ሮል ሞዴል ናቱ ናይዚ ኢብራሂም ትራውረ መን እዩ ቶማስ ሳንካራ ሓደ ካብቶም ኣፍሪቃ ዝረኣየቶም ርያ ዝሰኣነቶም ብሉፅ መራሒ ዝነበረ መጀመርያ ፕሬዚደንት ናይቲ ሃገር ዝነበረ ይመስለኒ ንሱ ድማ ነቲ ገዛኢ ሓይሊ ኤግዛክትሊ ዝፈልጦ ዝነበረ ኣፍሪካ ክንዲ ባድላታት ካብ ፈረንሳ ምፅኡ ዝገብር ተኸዲኑ ዝኸይድ ካብ ህዝቡ ዘፍረይዎ ጨርቂ ተኸዲኑ እንተኸደይ ክብሪ ዘለዎ እናበለ ኣፍሪቃውያን ብነፍሶም ክመሓደሩ ናቶም ኢንዱስትሪ ንክገብሩ ኣብ ስሳታት ብዙሕ ዝሰርሐ ነዊሕ ከይገበረ ግን ብሕማቕ ዝቆተልዎ መራሒ ነይሩ ስለዚ ናቱ ታሪክ ክደግም ዝፍትን ዘሎ መራሒ ብዓቕሙ we will see ናበይ ገፁ ክበፅሕ ይኽእል issued an order to cancel the permits of 4 mining companies. These foreign companies were known for exploiting Burkina Faso's resources, particularly gold. They had made unfair agreements, using the law to their advantage and offering long-term benefits to previous leaders for exploitation. Captain Ibrahim Traoré took decisive action to put an end to this exploitation. However, the specific actions or offenses committed by these 4 companies that triggered such a direct response from him are not mentioned. After gaining independence in 1960, so እንታይ ክንገብር ኢና ሕጂ እዚኣ ዛንታ እዚኣ ክምለሳ ኢና ከይትነውሓና ብዛዕባ ናይ ኤርትራ ዕደና ኸ እንታይ ንፈልጠሉ ብዙሕ ሓበሬታ ከማይ እንድሕር ኮይንኩም ብዙሕ ሓበሬታ ከይትፈልጡ ትኽእሉ ኢኹም ሓደ ሓደ ትፈልጥዎ ትህሉ ኢኹም ኣብዚኣ ሓንቲ ቪድዮ ረኺበ ነይረ ብዛዕባ እቲ ዕደናናትና እስከ ንእሽተይ ክንሰምዕ ኢትስ ቨሪ ኢንትረስቲንግ ኢንፎርሜሽን ሚእቲ ካብ ሚእቲ ፅሩይ ሓቂ ውፁእ ሓቂ እዩ ዝኾነ ጌጋ የብሉን ክብለኩም ኣይክእልኒ እየ ስለምንታይ again ሓበሬታ ካብ ኤርትራ ዝመፅእ ብዙሕ ግዜ ጥንቅቕ ኢልና ክንሪኦ ዘለና ስለ ዝኾነ ኮምፕሊትሊ ሚእቲ ካብ ሚእቲ ፅሩይ ሓቂ ክትብል ኣይትኽእልኒ ኢኻ ግን እቲ ሓበሬታ ዝቦ ብዙሕ ኣገዳስነት ኣብ ገለገለ ዌብሳይት ከይደ ክንደይ ፐርሰንት እያ ኤርትራ ኣብቲ ናይ ዕደና ትውንን ከመይ ይመስል ሓበሬታ ክኾንና ዝኽእል ኣብ መወዳእታ ክንህብ ኢና እስከ ሕጂ ናብኣ ክንከይድና ክሳብ ከም መሰጋገር ነዚኣ ነሰማኩም ፅም where a president is removed we thought oh maybe there's something only to realize there's another puppet of France who's coming so እዚኣ ቪድዮ እዚኣ ብምልኣ እቲ ዓባይ ክፋልናታ ብምልኣ ክንሪኣ ኣይኮናን ኣብ ኣስመራ ዓባይ ዝብል ኣላ ትኩም ከይድኩም ክትሪእዋ ትኽእሉ ኢኹም ሕጂ ሕልፍ እናበልኩ ከርየኩም ክፍትን እየ ነዋሕ ቪድዮ ስለ ዝኾነት ገለገለ ክፋላት ክንርኢና ኣብ መወዳእታ ዌብሳይት ሸር ክገብር እየ እቲ ሌቴስት እቲ ናይ ቻይና ካምፓኒ እንታይ ፅሒፉ ኣላው ክንርኢና ናይ ኩናት ምስ ወያነ ኣቋሪፁ ድሕሪ ምፅናሕ ኣብ ሕዳር 2002 ክበሓድሽ ተመሊሱ ጀሚሩ 2002 ኣብ ሕዳር 2002 ድማ ነቲ ናይ ቪዛ ዲፖዚት ረኪቡ ማለት እዩ ካብ 2003 ክሳብ 2006 ፊዚቢሊቲ ስታዲ ዝብሎ መፅናዕ ተኻይድሉ ክዕደን ከም ዝከኣል ተረጋጊፁ ክሳብ ምዃኑ ተረጋጊፁ ማለት እዩ ኣብ 2008 ድማ ናይ ላይሰንስ ፍቃድ ተዋሂቦ ናይ 10 ዓመት ፍቃድ ተዋሂቦ ኣብ 2008 ነቲ ናይ ኮንስትራክሽን ጀሚሮ ማለት እዩ 2011 ከዓ ብወግዒ ዕደና ምዕዳን ጀሚሩ ማለት እዩ እዚ ኩባንያ ዝዕድኖ ወርቂ ብሩር ኮፐር ዚንክ እዩ ማለት እዩ ነዚ ፕሮጀክት ነፍሰን ካብ ነዊሕ እዋን ተኸታቲልዎ እዚ እቲ ናይ መጀመርያ ዘመናዊ ዕደና ኣብ ኤርትራ እዩ ብመን ከይውነን ንዝብል እዚ ኩባንያ ቢሻ ማይኒንግ ካምፓኒ እዩ ዝበሃል ብክልተ ኩባንያታት እዩ ከዓ ዝውነን ማለት እዩ ክልተ ኩባንያታት ሓደ ነፍሰን እዩ ማለት እዩ ነፍሰን 600 ሸር ይውንን እቲ ሓደ ከዓ ኤናምኮ እዩ ኤናምኮ እዚ ናይ ኮርፖሬሽን ዕደና ኤርትራ ናሽናል ማይኒንግ ካምፓኒ ስለዚ ክልተ ሼር ሆልደርስ ወይ ከዓ ወነንቲ ኣለዉ ኣብቲ መጀመርያ ዝነበረ ሕጂ እቲ ብርኪ ተወሲኺ እዩ ዘሎ እቲ መጀመርያ ክጅምር ከሎ ኣገይን ኣብዚ ክርዳእኩም ዘሎ ዕደና ናይ ወርቂ ከም ካልኦት ዕደናታት ብጣዕሚ ካፒታል ኢንተንሲቭ ኢንዱስትሪ ዝበሃል ብዙሕ ኣብቲ ቅድም ብዙሕ ገንዘብ እዩ ዘድልየካ ስለዚ ከም ሃገራት ከም ባህሊ ኤርትራ ከምኡውን ካልኦት ሃገራት ዓቕሚ የብለንን ክንዱ ካፒታል ከምፃ እቶም ካምፓኒታትን ቴክኖሎጂን ዘለዎም ዝለዓለ ብርኪ እዮም ዝሕዙ ምስ ግዜ ግን ካብቲ ኣታዊታትካ ኣብቲ ስምምዕ እንድሕር ኣለካ ኮይኑ እቲ ናትካ ፐርሰንተጅ እናልዓልካዮ ክትከይድ ትኽእል ኢኻ ስለዚ ኣብዚ እዋን እዚ ክጅምሩ ከለዉ
سوسا 35 دقيقة % كندي لسنة نسمع يسكا just we have to be very sure كجمر قالو نفسن مالتي نفسن ساميتاو تشير يونن هذا خا ينامكو زيناي كوربريشن عندنا إسرا ناشونال مايننج كامباني زبال مالتي سوغا 400 يونن مالتي سو أبت مجمريا كم تريوز لهم تبركي سوسا 4 ينيرو سلازي 4% إيرترا تينامكو زبلزلوت عندنا كامباني إيرترا مالتي سوسا % ما تا كندا تاني كنداويت كامباني نفسن ياتوننا نيرا زي حجاب من تاي درجة بتصحيلو صني أبت مودة تاكل رينا that's very important بزيوم يوزونن مالتي كوبانيا نفسن ريسورس زي كندا خوينو فانكوفر بحر كتماناي كندا أبتي بريتش كولومبيا زبو زوبا أيو مدبرو زي كوبانيا كمي بيشا كسب كندتي زغانن سماي نبرون أبيشا بزغبرو درجة عود وفرقن درجة سمو كعبي مستوى عبيتي ناي عدنا كوبانيا تكسر كيلي مالتي زي كوبانيا أبتي ستوك إكسشينج ناي تورونتو كندا أب نيويورك ريجستر خوني كم حق خلوها بزيك العالم أزي عود أبزي وانزي زي كامباني زي أيكون زوننا عندنا بوتا سلازي قرب تليك نسمينا دنك سكرينا مهنياتو درستو too much نوح فيديو سلازوانا راحتي واكايدو مدرخ أبزي حجزلو عبي عدنا ማእከል ከም ዝኾን ቀይሮ ማለት እዩ ጤናም ከም ዝኾነ እዚ ኮርፖሬሽን ዕድና ኤርትራ ንመጀመርታ ግዜ ኣብዚ እዩ እቲ ናይ መጀመርያ ወፍሩ ዝጅምር ወይ ከም ኩባንያ ቆይሙ ንመጀመርታ ግዜ ኣብዚ ስራሕቱ ዝጅምር ማለት እዩ እዚ ኣነ እውን እዩ ዝኮየት ገይረ ካብ ናይ ቻይና ናይ 30 ሚሊዮን ልቃሕ ተበጊሱ እዩ ኣብቲ ናይ ቢሻ ናይ 30 ሚታዊት ሸር ዓዲጉ ማለት እዩ ከመይ ገይሩ 40 ሚታዊት ኮይኑ 30 ሚታዊት ገዚእዎ ገለ ድሓር ክንሪኢና ማለት እዩ ቀፂሉ እቲ ቀዲምና ክንፈልጦም ዘለና ጉዳያት ወይ ከዓ እቶም ዓይነታት ማዕድናትን ዝብላ እስተ ይኸውን ማለት እዩ እዚ ንምንታይ ኣዳልዮ ምክንያቱ ነዚኦም ድሕረ ባይታ ድሕር ዘይብልካ ኮይኑ እቲ ናይቲ ሃገር ፖሊሲታት ገለ ድሕር ዘይፈልጦ ኮንካ ድሓርቲ ናይ ዕድና ኩሉ ነገራት ክርዳእካ ይክእል እዩ ስለዚ ነዚ ሎም መዓልቲ ይኸውን እዩ ዝበልክዎ ናይቲ ሃገር ናይ ኤርትራ ማለት እዩ ናይ ዕድና ሕጋጋት ኣዋጃት ገለ እንታይ ዝመስል ኢና ማለት እዩ ብመሰረት ኣዋጅ 1995 እዩ እቲ ናይ ኤርትራ ናይ ዕድና ሕጋጋት ወይ እቲ ኣዋጃት ዝውሰን ኢማጂን 1995 እዩ ወፂኡ 95 ሽዑ እዩ ነው ነፃ ሓደ መፅኡ ሽዑ እዩ ማለት እዩ 4 ዓመት ገለ ማለት እዩ ክንደይ ደሓን ዝኾኑ ሓያላት መራሕቲ ነይሮም ኣብቲ ግዜ እዩ ዝርዳእካ ኣብ ኤርትራ ሰለስተ ዓይነት ናይ ዕድና ላይሰንስ እዩ ዝወሃበካ እዞም ሰለስተ ዓይነት ናይ ዕድና ላይሰንስ እንታይ እዮም እቲ ሓደ ፕሮስፔክቲንግ ዝብዎ እዩ እቲ ሓደ ኤክስፕሎሬሽን እቲ ሓደ ከዓ ማይኒንግ እዚኦም ሰለስቲኦም ዝተፈላለዩ እዮም እቲ ፕሮስፔክቲንግ ሓፈሻዊ ከምዚ ዳህሳስ የካይድ እሞ ሽዑ ኣሎ እዩ ገምጋም ምስ ወሰደ ሽዑ ብዲቴይል በቲ ናይ ኤክስፕሎሬሽን ዝበሃል ብዲቴይል ይፅናዕ ማለት እዩ ሽዑ እዚ ናይ ኤክስፕሎሬሽን ብልክዕ ኩሉ ነገር ኣሎ ኣብዝን ከምዝን ዓይነት ኢሉ ምስ ደምደመ ናብቲ ማይኒንግ ተሰጋጊሩ ዝግደሱ ነቶም ኢንተረስት ዘለዎም ኩባንያታት ተዋሂቡ እቲ ናይ ዕድና መስርሕ ይካየድ ማለት እዩ ብመሰረት እቲ ሕጊ ናይ ኤርትራ ነቲ ናይ ማዕድናት ክቡራት ማዕድናት ዝበሃሉ ከም በዓል ወርቂ ብሩር ናይ 5% ሮያሊቲ ይኸፍሎም ሮያሊቲ ከመይ እዩ ድሓር ክንሪኢና ካልእ ኖርማል ሓፂን ከም በዓል ኮፐር ዚንክ ካልእ ናይ ህንፃ ማዕድናት ከምዚ ሚሻሎች በዓል ማርብል ገለ ዝበሃሉ ማርሞዝ ገለ ዝበሃል ኣሎ ናይ ህንፃ ማዕድናት ወላ ሕፃውን ክኸውን ይኽእል ወይ ውራግ ክኸውን ይኽእል ከምታት ከዓ 3.5% ይኸፍሎም ካልእ ጂኦተርማል ወይ ከዓ ማዕድናዊ ጂኦተርማልን ማዕድናዊ ማይን ዝበሃል ሚነራል ወተር ገለ ዝብልዎ ነዚኦም ከዓ 2% ይኸፍሎም እዚ እንታይ እዩ ዝብለኩ ሮያሊቲ ማለት እዩ ካልእ ብመሰረት ሕጊ ናይ 95 ኣብ አንቀጽ 69 ድማ እቲ ናይ ኤርትራ ናይ ማዕድን ኢንካም ታክስ 38 ካሚቲ ዝኸፈሎ እቲ ኔት ኢንካም ምስ መፀ ምስ ኮስት ኦፍ ፕሮዳክሽን ገለ ኩሉ ወፂኡ ኣብ መወዳእታ ካብቲ ኔት ረቨኒው ወይ ካብቲ ኔት ኢንካም ዝበሃል ታክስ 38 ሚታዊት እዩ መንግስቲ ኤርትራ ታክስ ዝገበረካ ማለት እዩ ካልእ ኣብኡ ዝገልፆ ማለት እዩ ኣብቲ ናይ ሕጋጋት ብስምምዕ ከዓኒ ዝወሓለ ሮያሊቲ እውን ከፍልካ ይኽእሉ እዮም ማለት እዩ ካልእ ሓደ ትካል ዕድና ምስ ተሰጋገረ እቲ ሃገር እቲ ናይ ዕድና ዝግበር ዘሎ ፕሮጀክት እቲ ሃገር ብቀጥታ ናይ 10 ሚታዊት ብነፃ እዩ ዝወስድ መንግስቲ ማለት እዩ ከምኡ እዩ ናይ ኤርትራ ሕጊ ነዚ ፈሊጥካ ሃብኣቱ ማለት እዩ ሕጂ ናይ ቢሻ ብከምዚ እዩ 40 ሚታዊት ሸር ናይ ኢናምኮ ዝኸውን ማለት እዩ 10 ሚታዊት ብቀጥታ ይረኽቦ 30 ሚታዊት ድማ ገንዘቡ ከፊሉ ኣብኡ ኢንቨስት ይገብር ማለት እዩ ቢሻ ፕሮጀክት ማለት እዩ 40 ሚታዊት ብከምዚ ዝኸውን ማለት እዩ 60 ሚታዊት ካብ ነፍስና ኣለዎ ማለት እዩ ካልእ እቲ ናይ ዕድና ኩባንያ ምስ ስርሑ ምስ ጀመረ ዝኾነ ናይ ዕድና ኩባንያ ማዓት መሳርሒታት እዮም ንዕኡ እቲ ቻርጅ ዝግበሮ ቀለፅ ካብቲ እታው ማለት ኢምፖርት ታክስ ካብቲ ኩሉ ንብረት 0.5% እዩ ታክስ ትገበርቲ ናይ ኤርትራ ሕጊ ማለት እዩ ካልእ ኣብ ውሽጡ ብዙሕ ዝርዝራት ዝሓዘ እዩ ልትንሳ ክራይ ናይ ምሕዳስ ናይ ገመለ ገለ ዝብላሎ ብዙሕ ዝርዝራት ኣለዎ ማለት እዩ ስለዚ ነዚ ድመስልቲ ናይ ኤርትራ ሕጋጋት ነዚሎም ዘገድሰና ንዓና ማለት እዩ ኩሉ ክንሪኦ ከለና ቅልል ዝበለ ንምርድኡ ማለት እዩ ካልእ ክርኢ ለፈቲነ ነይራ ነብዚ ናይ ኣፍሪቃታት ሃገራት ናይ ሓንቲ ናሚብያ 37.5% ካብ ናይ ኤርትራ ዝዓቢ ናይ ሓንቲ ሃገር ይረኸቡ ዝኸበረ ቻርጅ 38 ሚታዊት ታክስ ዝገበሩ መንግስቲ ናይ ኤርትራ ማለት እዩ ዕድናው ወርቂ ስለዚ እቲ ፐርሰንቴጅ ኤርትራ ወሲዳቶ ዘላ ኣብ ኣፍሪካ እቲ ዝሓሸ ሬት ምዃኑ ንኣብነት ሳውት ኣፍሪካ ተን ካምፓኒስ ማይኒንግ ታክስስ ካምፓኒስ ኣር ታክስ ዳት I think the corporate tax payable I think this is taxing okay نقطة دحر ብሩርን እዩ ሕጂ ኣብዚ ናይ ወርቂ እንታይ እዩ ትሰሚዕኻ ናይ ኤርትራ ወርቂ በቃ ናይ ቢሻ እቲ ዝኸበረ እዩ 24 ካራት እዩ ገለ ትሰሚዕኻ ከምኡ ዝበሃል የለን ወርቂ እዩ ፅሩይ ወርቂ ድማ 24 ካራት እዩ ኣብዚ ወላ ሓንቲ ክስታ የለን ማለት እዩ እንታይ ግን ወርቂ ነቲ ናቱ ዕቀን እንታይ እዩ ፒዩሪቲ ዝበሃል ኣሎ ፒዩሪቲ እንታይ እዩ ኣብቲ ዕዳጋ ክውዕል ከሎ ናብ ተጠቃማይ ክበፅሕ ከሎ ክንደይ ክንደይ እዩ ፅሩይ ወርቂ ክንደይ ፐርሰንቲ ወርቂ ክንደይ ፐርሰንቲ ክሕዋስ ኢልካ ትዕቁና ኢኻ ምክንያቱ ወርቂ ንበይኑ ዳጋ ኣይከውን እዩ ወይ ከዓ ንበይኑ ክኸውን እንተኮይኑ ከምዚ ማልያብል እዩ ተዓፃፃፋ እዩ ወርቂ ተለዋዋያ እዩ
ሕጂ ተለዋዋይ ስለዝኾነ ብዙሕ ፅቡቅ ኣይመፅን እዩ ስልማት ክኸውን ከሎ ማለት እንታይ ዳ ትገብሮ ምስ ካልኦት ሓዊስካ ተረር ከም ዝኸውን ትገብሮ ግን ንበይኑ ኣይግበርን ማለት ኣይኮንኩን ዝብል ዘለኹ ይግበር እዩ ብፍላይ ኣብዚ ኤሽያታት ገለ ዓድና ኣሎ ምስ 24 ካራት ትጥቀሙ እዮም ጥቀማ ደቂ ኣንስትዮ ገለ ሕጂ እዚ 24 ካራት ግን ኣጥሪርካ ኮምፓክት ጌርካ ክገብሮ ትኽእል ኢኻ ክትረር ምእንቲ ግን ኣብዛ እንታይ ገንዘብ ብዙሕ ይወስደካ ማለት እዩ ብዙሕ ግራም ይዓቢ ማለት እዩ ግን መብዛሕትኡ ግዜ ግን እቲ 14 18 ካራት እዩ ብዙሕ ብፍላይ ኣብ ኤውሮጳታት ኣሜሪካታት ብዙሕ ኢኻ ትሪኦ ከምኡ እዩ ማለት እዩ ስለዚ እቲ ፒዩሪቲ ናቱ ሕጂ 24 እዩ እቲ 100 ወርቂ እዩ ፅሩይ ዝበሃል 18 ካራት እንድሕር ኮይኑ 95 ሚእታዊት ወርቂ እዩ ካሊእ ማለት እዩ 14 ካራት ኮይኑ 58 ገለ ሚእታዊት ወርቂ ማለት እዩ ከምኡ ዳበለ ኣብዚ ብቴብል ከም ዝረአ ገይረ ኣለኹ ካልእ ግን እንታይ ኣሎ ናይ ወርቂ መዐቀኒ ኣብ ዕድና ድማ እቲ እዚ ሕጂ ንኣና ዘገድሰና ኣብ ወርቂ ኣብ ዕድና እንታይ እዩ መዐቀኒ ግሬድ ዝበሃል ኣሎ ሃይ ግሬድ እዩ ኣቨሬጅ እዩ ሎው ግሬድ እዩ ገለ እንተሎም ኣብዚ ናይ ዕድና ቁፅታት ይነግረካ ማለት እዩ ከመይ ይዕደን ከመይ ይርከብ ኣሎ ወርቂ ይነግረካ ማለት ሕጂ ኣብዚ ናይ ዕድና ክልተ ዓይነት ኣገባባት ናይ ዕድና እዩ ዘሎ እቲ ሓደ ኦፕን ፒት ዝብሎ እቲ ሓደ ኣንደርግራውንድ ማይን ዝብሎ እቲ ኣንደርግራውንድ ኣብ ትሕቲ መሬት ኣዝዩ ታሕቲ ከይድካስ ገለ ቦታት ብውሽጥታት ገለ ኣቲኻ ገለ ዝውፅእ እዩ እዚ ኦፕን ፒት ዝብሎ ግን እዚ ከምዚ ናይ ቢሻ ሕጂ ብላዕሊ ኖርማል እንዳፍሓሩ ዝውፅኡ ብሎ ከምኡ ማለት እዩ ስለዚ ኣብዚ ኦፕን ፒት እቲ ሎው ግሬድ ክበሃል እንተኮይኑ ካብ 0 ስጋዕ 0.5 ፍርቂ ግራም ማለት እዩ ፍርቂ ግራም ከባቢ ትረክብ ድሕር ኮንካ እዚ ሎው ግሬድ እዩ ማለት እዩ ኣቨሬጅ ግሬድ ከዓ ካብ ፍርቂ ግራም ስጋዕ 1.4 ግራም ትረክብ ድሕር ኮንካ ካብ ክንደይ ማለት እዩ ካብ 1 ቶን ሓመድ እዚ ካብ ሓመድ ኣፃሪኻ ኢኻ ተውፅእ ትርክኖ ሓመድ 1 ቶን ክንደይ 10 ኩንታል ሓመድ ማለት እዩ 10 ኩንታል ሓመድ ኣምፂኻ ኣፃሪኻ ካብኡ ክተውፅእ ከለኻ ከምዚ እቲ ግሬድ ይሕብር ማለት እዩ እቲ ሃይ ግሬድ ዝበሃል ድማ 1.5 ግራምን ልዕሊኡ ትረክብ ትኾንካ እዚ ሃይ ግሬድ ማለት እዩ እዚ ኣብ ምንታይ ኣብ ኦፕን ፒት ማለት እዩ እዚ ኣብ ናይ ኤርትራ ድሓር ክንሪአና ከመይ ከመይ እዩ ድሕር ሃይ ግሬድ 1.5 ካብኡ ንላዕሊ ሃይ ግሬድ ኮይኑስ ክንሪአና ማለት እዩ ኣብ ኣንደርግራውንድ ግን ኣብ ኣንደርግራውንድ ኣዝያ ታሕቲ ምስ ከድካ ግን ኣዝዩ ፅቡቅ ብብዝሒ እዩ ማለት እዩ ዝርከብ ወይ እውን እቲ ትገብሮ ቴክኖሎጂ ንጥቀመሉ እውን ኣዝዩ ሃይ ስለዝኸውን እቲ ኮስት ኦፍ ፕሮዳክሽን ክቡር ስለዝኸውን ድሕር ዳ ውሕድ ኮይኑስ ኣይወፃእካኒ ማለት እዩ ስለዚ ኣብኡ ሎው ግሬድ ዝብልዎ ኣንደርግራውንድ ማለት እዩ ካብ 0 ክሳብ 5 ግራም ትረክብ ትኾንካ ካብ 1 ቶን እዩ እቲ ሎው ግሬድ ዝበሃል ኣቨሬጅ ግሬድ ዝብልዎ ከዓ ካብ 5 ክሳብ 8 እንታይ እዩ ማለት እዩ ሜታል እዩ ኮፐር እንታይ እዩ ፅቡቅ ፂና ኮፐር ቀይሕ ሓፂን እዮም ዝብልዎ ሬድ ሜታል ኮፐር ኣብዚ ኬሚስትሪ ከም ንፈልጦ 29 እዚ ቴክኒካል ሓበሬታታት ክንሰግሮ ኢና ኣብቲ ኣገዳሲ ሓበሬታ ክንከይድ ሓይና ዝበሃል ቦታ ኣብኡ እውን ዘሎ ቅድሚ ምባና እዚ ዕደና እንታይ ፍቓዳት እዩ ዘለዎ እንታይ እዮም ዝመስሉ ቶምናት ክዶ ኢና እዚ ናይ ዕደና ትካል ክልተ ናይ ዕደና ፍቓዳት እዮም ዘለዎ ሓደ ናይ ቢሻ እዩ እዚ ብ2008 ዝወሰዶ ኣብ 2027 ዝውድእ ናይ 20 ዓመት እዩ ካልኣይ ኣብቲ ከባቢ ከይረሓቐ ናይ ሓሬና እውን ኣሎ ሓሬና ዝበሃል ቦታ ኣብኡ እውን ኣብ 2012 ዝተዋህቦ ኣብ 2022 ዝውድእ ናይ 10 ዓመት ዕድመ ላይሰንስ ኣለዎ ሕጂ እቲ ናይ ቢሻ ኣብ 16.5 ስኩዌር ኪሎ ሜትር ጥራሕ ጠቓልል እታ ናይ ሓሬና ኣብ 7.5 ስኩዌር ኪሎ ሜትር ን10 ዓመት ማለት እዩ ሓንቲ ናይ ቢሻ ናይ 20 ዓመት እዚ ላይሰንስ ኣለዎ ካልእ ቢሻ ማይኒንግ ኣግሪመንት ኤርያ ዝበሃል ኣሎ እዚ ኣብ 2012 ዝወሰዶ እዩ 2027 ዝኸይድ እዩ ዝኸ ነዊሕ ፀኒሑ ማለት እዩ እዚ ኣብ 46.5 ስኩዌር ኪሎ ሜትር ኣግሪመንት ኣለዎ ምስ መንግስቲ ማይኒንግ ካካይድ ተዋሂብዎ ይኮንኩን ዝብል ዘለኹ ዳስ ግን ኣግሪመንት ኣለዎ ሳልሳይ ሞጎራይብ ኤክስፕሎሬሽን ላይሰንስ ዝበሃል እዩ እዚ ናይ ሞጎራይብ ናይ ዳህሰሳ ፍቓድ ኣለዎ እዚ ካብ ሳኑ ሪሶርስ ዝበሃል ካልእ ካምፓኒ ነይሩ እሱ እዩ ዘካይዶ ነይሩ እቲ ናይ ዳህሳስ ካብ ሳኑ ብ2016 ገዚዎ ክሳብ 2021 ዝኸይድ እዩ ን5 ዓመት እዩ እዚ ሰፊሕ ቦታ እዩ ዝካየድ 631 5 ስኩዌር ኪሎ ሜትር ዝዝርጋሕ እዩ እቲ ዳህሳስ ዘካይዶ እቲ ካልእ ከዓ ታባኪን ኤክስፕሎሬሽን ላይሰንስ ዝበሃል ኣለዎ እዚ ናይ ታባኪን ናይ ዳህሳስ ፍቓድ ከዓ ብ2016 እዩ ተዋሂቦ ክሳብ 2026 ዝኸይድ እዩ ናይ 10 ዓመት እዩ ዝኸይድ እዚ ከዓ ኣብ 184 ስኩዌር ኪሎ ሜትር ዝዝርጋሕ እዩ ብጠቕላላ ናይ ኤክስፕሎሬሽን ሲ ዳርጋ ናይ 815 ስኩዌር ኪሎ ሜትር ናይ ዳህሳስ ቢሻ ጥራሕ ሲልካ እታ ናይ ዕደና ጥራሕ ኣይኮነን ብዙሕ ናይ ዳህሳስ ኣብ ቢሻ ኣብ 2011 እዩ ጀሚሩ ኢልና ኣብዚ ወርቂ ብኣውንስ እዩ ዝዕቀን ግን ኣብ ዕዳጋ ኣብ ማርኬት ክመፅእ ከሎ ብኣውንስ ኢና ንዕቁን ኣብ ግራም ኢልካ ተዕድግና ስልማት ገለ ትጥቀመሉ ኣለካ ግን ኣብ ዕዳጋ ግን ብኣውንስ እዩ ዝዕቀን ሓደ ኣውንስ ከዓ ክንደይ 28 ግራም ኣብ 2011 ጥራሕ መጀመርያ ናይ ዕደና ዓመቱ ማለት እዩ 379,000 ኣውንስ ኣውፅኡ እዚ አንተ እንታይ ኢለ ነይረ ልዕሊ 1.5 እንተ ትረክብ ኮንካ ኣብ ኦፕን ፒት እዩ ናይ ቢሻ ሕጂ ዝካየድ ዘሎ ነው ኣንደርግራውንድ ኣይበፅሕን ኣሎ እምበር ኣንደርግራውንድ ክቅፅል ይድሓር ሕጂ ግን ኣብቲ ኦፕን ፒት ዘሎ ወይ ነይሩ ነው እዚ 2011 ኢና ንዛረብ ዘለና ኣብዚ ሕጂ 7.4 ግራም ካብ 1 ቶን ይረክብ ነይሩ 1.5 ልዕሊ ተራኺብካስ ሃይ ግሬድ ኢልና ነርና ሕጂ ግን 7.5 which is very big you know ብዙሕ እዩ ማለት እዩ ኣብቲ ዝቐፅለ ዓመት 2012 ድማ 6.2 ካብ 1 ቶን እንዳረኸበ 313,000 ኣውንስ ኣውፅኡ ማለት እዩ ነዚ ከውፅእ በዚ እውን ንሪኢ ኣለና ኣብዚ ቴብል እቲ ክንደይ ሓመድ ኣፃሪ 1,807,000 ቶን ሓመድ እዩ ኣፃሪ ነዚ ንረኪብዎ ማለት እዩ ማዕት ሓመድ እዩ ዝጓረት ካብኡ ፀሪኻ ትረኽቦ ነው ኣብ 2013 ድማ ሰለስተ ሕጂ ካብቲ ላዕሊ እንዳጎደለ ይኸይድ ኣሎ እቲ ካብ 1 ቶን ከም ንሪኦ ዘለና ኣብዚ ቴብል ማለት እዩ እንዳጎደለ እዩ ዝኸይድ ነይሩ ማለት እዩ 92,000 ኣውንስ ወርቂ ረኺቡ እዚ እቲ ናቱ ግሬድ ናቱ ግን 3.4 ነይሩ ብላዕሊ ዝበዝሐ ነይሩ እንዳጎደለ ውሽጢ ኸይዱ ማለት እዩ ብጠቕላላ 784 ከም ዝበልክዎ ረኺቡ ማለት እዩ ኣብዚ ግዜ እዚ እንዳተኻየደ ከሎ እቲ ስራሓት እዚ እንዳተኻየደ ከሎ ናይቲ ኮፐር ኤክስፓንሽን ዝበሃል እውን የካይድ ነይሩ ቢሻ ማለት እዩ ናይ ኮፐር ዕደና ብሕዩ ናብ ኮፐር ዕደና ክኣቱ ምዃኑ ስለ ዝፈለጥ ብቲ ናቱ ፕላን መሰረት ነቲ ናይ ኮፐር ብዝተረኸበ ገንዘብ እውን ማለት እዩ ነቲ ናይ ኮፐር ምስፋሕፋሕ የካይድ ነይሩ ማለት እዩ ቀፂሉ ካብ 2013 ክሳብ 2016 ድማ ኦልሬዲ እቲ ናይ ወርቂ ተወዲኡስ ናብቲ ናይ ኮፐር እዩ ሕጂ ሰጊሩ ማለት እዩ ከባቢ ኣብዘን ናይ 3 ዓመት ድማ 438 ሚልዮን ፓውንድ ወይ ከዓ 198 ቶን ኮፐር ኣውፅኡ ማለት እዩ 2015 ጥራሕ ሲ 2015 ጥራሕ 135 ሚልዮን ፓውንድ ኮፐር ኣፍዩ ኣብዚ ከዓ እዚ ኮፐር ሲንክ ክበሃል ከሎ ብፓውንድ እዩ ዝእከን ፓውንድ ከዓ ክንደይ እዩ ከባቢ ዳርጋ ፍቅሕ ኢሎ 420 ገለ ዓይነት
عينت أكتشان 16 كا 55 مليون باوند وكا 25 4 بيت حدا طن كوبر أفريقيا مالتي كم لنا بلا أبز جيزة خان تاجيو مالتي أبز جيزة خان تناي زينك إكسبانشن يكاي نيرو مالتي أبتناي زينك خا بزح مليونات 100 مليون جلاز ودي في شابه زوي نفسنا يزم حضرنا نفسنا حاجة محدا أبتكلم مالتها تبو يخيلوا تبو يتعوي سات واي سكسسفول كوين وتينا لازم نزيد بتحتي باجت تسلع له قولوا 7 مليون 100 مليون باجت نزينك بس حتى ما دي ميرو قال 7 مليون ودي مالتي تناي كوبر وين كوم ولا يعني 10 مليون أنتر باجت كيرو ودي مالتي حجي تحسوا معلنا سي حجي كندي كم يزلوا أبز حدا داتا لنا مالتي كم أب المودة 30 حدا ديسمبر كسشن 10 شوات كم زي وانسي أبي شاس نتاع عنا ويت تحسوا نيرو 36 مليون طن إن توتال نيرو كابزي شو 4 مليون باوند كوبري 3 بليون باوند زينكيو شو 600 أونس وركيو 36 مليون أونس دماس البري يزيد جماعة سيد له كاب تشحن 10 شمونت ندحيت له جزء جماعة تشحن 10 شمونت ندحيت له جزء كم زعينة تطير له نيرو تي أنت ويتزرب نالو زوجة وتيجي نو شو يلا يزيد ريزيرف نيرو مالتي حجي أبزي هذا استري هذا داتا لنا زي إذا أنا متى يزرب نتي أندر جراوند سكاي جاي تجمعني ليه أندر جراوند زي كندي جنزب ويس كندي وركي كندي كوبرالو أبزي داتا زونير إنا يجزينك بمنصر جنزب كله سكاي شو 697 مليون جزء تاكس كلا خي وصو مالتي زي أتبيشة ترى تبال ديستريكت أتبيشة ترى نتحرينا تبال كا نتحرينها 1 بليون إنجلان كابزين كوبر 270 مليون ناي بيشا شو 270 مليون ناي حرينا ناي سيلفر 53 ناي برور مالتي 53 مليون ناي بيشا 73 مليون كان ناي حرينا وركي ناي بيشا 10 مليون ناي حريناها 224 مليون دولار بس ناي 244 مليون دولار ناي بيشا 1 بليون 988 كان ناي حرينا جنزب كان كله زين تاع له اندر جراوند تحتي كان بحجي ما اندر جراوند توصل بلا تفليز بلا بروسس كم زيو دحرا مودات رويالتي قال تخفيلو قال يريك هاي بدا تحتي وتقول مالتي ابتناي حمشاي ارسنا دنا بيشان اتاوتاتو يسرح دلاتو زيغاتاتن زبل يهون ابتن قدامت 4 عامات كابتشن اسات حدن سكا ابتناي كابتشن اسات حمشن مجمريا لعلي 700 مليون دولار اتاونا من سيف عند جوري زنجر تحريو قال بزرزر مالتي كابتشن اسات بشن عمت راح مناتو ابتقدم عامات اورقي سلا زنبره بزياده كنزب كم دنبره مالت تاعتا ساعه 5 زنبره زري كمالتي ابتن قطع عامات قال ابزناي كابتشن اسات بشن على حجي ابزي ناي قال فيس يلو عم يقولوا 39.4 مليون ناي تاكسس 22 مليون ناي ديفيدند مالت بتعيدوا ناي شير مالتي 16 مليون ناي رويالتيز 14 مليون طبعا ناسي 19 مليون ابكتشن 10 شوات ون ناي تاكسس راح 10 مليون قالن ناي رويالتي كم 6 مليون ناي قال لك فليتات 1 مليون قالن ناي ديفيدند ناي بتعيدوا ناي شير مالتي 8 مليون طبعا ناس 4 مليون اتوا 5 دبر يزغر من قصير مالتي ابكتشن 10 شوات 10 كم 4 مليون قالن توجيرو ابز حجي من الوقت ابز تبك تو لهم ناي اكتشن 10 شمونتن 10 شعتن تحت ابتيبل سربيا زبل لهم سربيا بيكوز نمتاي هم زخون زي نفسن ريبورت يو زي نفسن ريبورت زخو انا نفسن دما نقول اب سربيا انفستمنت لو زي وصايتاتو بلا نقر كله كل جيري نقر اب سربيا لو انفستمنت بزحي بو راح سمعت نفس معاتي نصح عدلات ربي نو بتاع ناسي صح لا خلو اني وي نتعدي كلها تنفوتينا جن سهم الى هلو جن او قال زيغاتات انا صح لونه يروح لونه زي جس صراحه حين 300 زيغاتات بك حجر يقطيروا لسرح 300 اسران كان يدق زيغاتات مالتي 200 اسران هايلي سكيل تلخونوا ما تكنزب ما تكلم كم تخفلوا ربينا سنتنا زيغا جن اسي حدا حصلت زي كنا قال تزحف مع تحتي بصراحه نص لذي ابكم زين عندنا صراحات زخون انه كويتاك ابطلع لي مالتي عبيت نقرات اتيها انت تكنزب او زي تفكاو سنان سنسينا وراح ترقم يقولوا بزخونه عندنا جهه مجمري حدش زخونه انا ما بس ما تعلق انا بلعبوا خساره بعدين جاست كن تايو زي مدبزي انتي انا زتلو كله نت زيغا مالتي وانا بزعت هاجر بس كفلطو له الى كم زلات بايتا زلات يلا انا كله نت زيغا محباري انا زمتو نيتات مالتي يا كل او اكوموديشن تناي هيلز سيرفيس هيلز ان سيفتيز نزي تا اكوموديشنز ملكات معبل حداش فيديو غير نيرو اباخيتكم كتريوا تدخلوا سلازي ابتي نشتا بيكناتي نهجي ابتي حجه ابي درجالو زبل كفال كنرينا عندنا باقرنا ودينا انا عيب بناتي عين هي والله ما زين زلاتني نفسن تشيتو نفسن مالت نفسن سي ابتاغر زح كم جمره حب حساس جميلكا كله ستيب باي ستيب اما ابيلو قلمنتات مشاب درجه زبطحي ويل نروحوا يمشي دمو انا كن كم سايكل كله نبره قلمتات كله ولا حجي مزلو حجي حرتهم عدقو حجي مجمره لوندين بحال حدا ناي زونا كندا كوبانيا يو لوندين يدقو مدبيرو زي لوندين ابو كوبانيا يو ابع امريكا لو ابع تشيلي لو ابع برازيل لو ابع البرتغال ابع السويدين قال تشرح تكالي تعوتن لوندين تشاينا ما زيجين بحال حدا تشاينا كوبانيا غزيو مالتي بحال نطبي 4 بليون حجي حدا خبتي نعاي ذا فيديو خدالوا دفعن هنا زين مالتي زين تاي كوينو تي ناي نفسن تناي بشات ويب سايت داون كوين بعتي داون كوين يلا سلازي كابي خدم انفورميشن بعدش كوينو مالتي بهم تاتي حجي تاع دالي رخي بيقول لك حيزي صنحكو مالتي حجي زيجين متيو زيجين ناي تشاينا يو كسشن اساس استن نزي حجي جوز القصي لحظه يوم يريد حجي جوز القصي كسشن اساس استن يجوا فوجان بالا زبانه تشاينا ويتمدبروا بدرجه عالم ابنا ورقي كوبر زينك فروت
ኩባንያ እዩ ወላ ብገንዘብ ክረአ ከለውን ዳርጋ ናይ 10 ቢልዮን ዶላር ኣሰት ዘለዎ እዩ ኣብ ሆንግ ኮንግን ኣብ ሻንጋይን ኣብ ስቶክ ኤክስቼንጅ ናይ ሆንግ ኮንግን ሻንጋይን ኣብኡ ዝተመዝገበ እዩ ዳርጋ ካብቶም ቀዳሞት ብወርቂ ድማ ኣብቶም ቀዳሞት ኮርፖሬሽናት ናይ ዕድና እዩ ኣብ 11 ናይ ደገ ሃገራት እውን ኣለዎ ወፍሪ ኣለዎ ኣብዚ ይረኣዩ ዝካርታ ስለዚ ነፍሰን ተሸይጡ ቻይና ወኒኖሞ ማለት እዩ ስለዚ ነፍሰን ሲና ብሓቂ ፅቡቅ ዌብሳይት እዩ ገለመታት ላይክ ኢንፎርሜሽን ብያውታት ክትረክብ ፀገም ኣይነበሮም ቻይና ኣለዎም ኩሎም ሪላ ናይ ቻይና ካይዳ ኩሉ ነገራም ኣግሬሲቭ እዩ እዚ ብዙሕ ዓነቶም ቻይና ይብልሁን እዮም ያ ሕጂ ኣብ መወዳእታ ግን ኣብዚ ሕጂ እንታይ ሓንቲ ኢንፎርሜሽን ረኺበ ሕጂ እሶም ከማን ኮንፈርም ኣይገበርዋን ሕጂ እዚ ጂን ናይ ቻይና ኩባንያ ኮንፈርም ክገብራ እዩ ዝግባእ እንዳሓን ክንገይና ምስ ግዜ ኣብ ሓንቲ እዚኣ ዝብላ ዘሎ ናይ መወዳእታ ትኽክል ኣላ ኣብቲ ዌብሳይቶም እውን ኣላ እቲ መንግስቲ ኤርትራ ካብቲ 4% ሕጂ ናብ 45% ደይቡ ከም ዘሎ ኣነ ግን ብናተይ ርዲት ናብ ቻይና ምስጋሩ ዕዳናናቱ ካብቲ ናቱ ርእይቶ ዝፍለለኒ ቻይና ይሓይሽ ካብ ኤሮጳ ምክንያቱ ኤሮጳን ኣሜሪካን ብቐጥታ ምስ ፖለቲካ ናቶም ስለዘተሓሕዝዎ ኩሉ ግዜ ሓደጋ ክገብሩ ይኽእሉ እዮም ቻይና ግን ኣንጻር ኣረብ መርገፅ ናይ ኣሜሪካ ስለ ዘለዋ ምስቲ ኣካይዳ ናይ መንግስቲ ኤርትራ ኣይ ቲንክ ምስ ቻይና ምስራሕ ሞር ኮንስትራክቲቭ ኮይኑ ይስምዓኒ ኦፍ ኮርስ ሓበሬታ ዲስክሎዥር ገለ መለ ክትረክብ ትኽእል ኢኻ ዳትስ ሪሊ ጉድ ሓቅሎ ግን ኢን ተርምስ ኦፍ መንግስቲ ንመንግስቲ ስራሕ ግን ናይ ቻይና ካምፓኒ ሞር زيادة سيف كويني سمعان مسنا يرترا حجون حدش قرار قلد زبوا زلو سلازي أبزو وانزي أزناي تشاينا كامباني يزوننو 55% نايتي عندنا ناي بشا واننت نايتي تشاينا كامباني كتي 45 قد ناي يرترا مالتيو أزي مثل من البات أبزو غتل بسفع زبالة تقول كنم تسوكن فتنينا زياجن انستراكتيف ወይ ካብ ብዙሕ ዲቴይልድ ሓበሬታ ዘለዋ ምናልባት ሌይቴስት ሓበሬታ ከይከውን ክሊ ግን ብዛዕባቱ ዘሎ ፀጋታት ዘርኢ ኮይኑ ረኺበያ ኣነ ንሰባት እውን ክትመርት ትኽእል ኮይና ሰሚዓትኒ ኣይ ሆፕ ካብዚ ኣገለ ትመሃሩ ከም ወትሩ ናትኩም ሓበሬታ ናትኩም ሓሳባት ናትኩም ደገፋት ክትለግሱ እና ሓተትኩ ናይ ሎም ኣርስታብ ዝኹዲ ፕሊስ ላይክ ግበሩ ሰፖርት ግበሩ ነዚ ቻነል ናበልኩ ናይ ሎም ኣርስታብ ዝኽኑዲና ኣብ ካልእ ክሳብ ንራኸብ ፅቡቕ ይምነየልኩም ቻው እዚ ምኽሪ እዚ ነቶም ቁጠባዊ ሂወትኩም ክትቅይሩ ንትደልዩ እዩ መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና ምክንያቱ ኣብ ዘይርዳእና ኣብ ዘይንፈልጦ ክንዕወት ስለ ዘይንኽእል ካልኣይ ከምቶም ዕውታት ናይ ቁጠባ ናይ ገንዘብን ከምኣቶም ፈሊጥና ከምቱ ንሶም ኢንቨስት ገብርዎ ዘሎ ኣብቲ ሴክተር ንሶም ኢንቨስት ገብርዎ ዘሎ ክንገብር ኣለና ሳልሳይ ዕውታት ናይ ቁጠባ ጠጠዋ ይብሉን እዮም ይኣኽለና ይብሉን እዮም ንሕና ድማ ከምኣቶም ቀሲልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና ኣብ ኩሉ መዳይና ሂወት ፈሊጥኩም ስጉምቲ ንኽትወስዱ ድማ ክሕግዘኩም እዩ ተጠቐሙሉ ክብለኩም ይደሊ ቴንክ ዩ ቨሪ ማች